سلام كبران تخاتلت ناز مدب كمي كنيخوم سلام أملاق مسام كون دا تمنخو انقع بدحان نابغانا تعساب تيفي بسلام مزاخوم ممبر ناس نغمامي كساب مودة تامسانا خطون حند عدنكو نامنا يلوم تحسنا كبلكم أمنا يلوم فيديو تحسنا تغطي مسيوتنا تعنانا زلوة متسرن كمي جيرنا خنا محادرخة من نخيل نخون تغطي حدا خفالنا هيوتنا عيو لازخون خا كل سب بحدا ملكع ويبخال ملكع كرخبا يخيل مالت أبصراح يخون أبيت مرتي أب جزا ويبون أمرنا أب سستنتنا لجزيت مو أبزبله موتاتهم كي ترفه زغط جن بلكع انتايو زغطي أكلتنا نبدوهات ويكانت طلبات زهبو تفتراو من لاشيو إزي خا أكلاوي سمعيتاون أمراون قبر ملسي العائل زغماتنا هنقط اندما يدالونا بوحد متن تعطي حقازك خون خيلي مالت نقحات تبعات نهنكون يحجزنا قصالي ويقال العقل مزخون كن حافشاو تعنانا نصباغ هيوتنا كقودي يخيلي زي كم قدامي نتوخنا العلو نخيل من جد تعطي ويكاني تعطي كم تايز في الترز بليو تعطي بوزح أنفس زمزة كوينو حدا غزيون كساب كصلونا زجمر منجتاتو زي كنستفللو نخلينا قال كابتم لومنات منجتات كن ناي تعق صراح كمون ناي بيت مرتي ودايو مالت امنا صراح غزينا حاصير غزي قدب انتراتو هيبنا ات غزي مزاخلنا كمون اب غزي فتناون لك خمون حاصير غزي مزخون اكلاتنا بتعق صراحن بمصنعتن يوترمو تعطي كم زخناتات يفتر أب كم زخناتات حلافنت مودات زي بلكوين قسم معنا خل دما صاطي كسبغس كنز يخل بزرما ناتقرنا ساعتنا كسلوا يخل كال عب من جدما فاينانساو زغماتيو ገንዘብ ኣብ ህይወትና ዓብ ተራከም ደለዎ መጠን ኣብ ንጥፈታትና ኣዝዩ ይሕግዘና ስለዝኾነ ኸኣ ገንዘብ ምስ ጎድለና ብዙሕ ሓሳባት ነሰላስልሞ ግዜ ምስ ዝነብሕ ከኣኒ ጭንቀት ባይታ ኸጣጥሕ ይኽእል ናይዚ ፋይናንሳዊ ቅጻል ፀቕጥኻ ከም ሳዕቤኑ መብዛሕትኡ ግዜ ከም ድቃስ ምስኣን ጭንቀት ኣካላዊ ምልክታታት ድማ ከም ርእሰ ሕማም ከምኡውን ዘይምቹእነት ከብድን ከስዕበልና ይኽእል ዝምድናታት እውን ውጥረት ከስዕብ ይኽእል እዩ ማለት ምስ ስድራቤት ይዕሮኽ ምስ መጻምቲ ዝፍጠር ግጭት ናብ ዘይተደለየ ስምዒታዊ ውጥረት ከምርሕ ይኽእል ወላው ናብ ጥዑይ ዝምድናታት ትጽቢታት ልዑል ምዝኾን ወይ ከዓ ርክባት ምዝበታትኽ ፀቕጢ ክፍጠር ቀሊል እዩ ጉዳይ ጥዕናውን ከም ካልእ ምንጭ ወይ ከዓ ጠንቂ ፀቕጢ ክኸውን ይኽእል እዩ እዚ ክንብል ከለና ምስ እንሓምም ዝሓመሙ ሰባት ኣብ ናልየሉ ግዜ ከምኡውን ብዛዕባ ጥዕናና ኣዝና ምስ ንሻቐር ሞ ተደጋጋሚ ብሓሳባት ምስ ንጥቃዕ ኣብዚ ከምዚ ኩነታት ፀቕጢ ይፍጠር እዚ ዓይነት ፀቕጢ እዚ ድማ መብዛሕትኡ ግዜ ምስ ፍርሕን ዘይርግፅነትን ረዳኢ ምስ ዘይምህላውን ስለ ዝደራረብ ኣዝዩ ከቢድ ይገብሮ ካልእ ከም ጠንቂ ፀቕጢ ኢልና ክንሰምዮ ንኽእል ከዓ ለውጢ ናይ ሂወት እዩ እዚ ክንብል ከለና ከም ናብ ሓድሽ ሃገር ምጓዓዝ ሓድሽ ገዛ ምቕያር ሓድሽ ስራሕ ምጅማር ቆልዓ ምውሳኽ ወላ ከዓ ኣወንታዊ ለውጢ እንተኾነ እዚ እውን ውጥረት ከምፅእ ይኽእል እዩ ስለዚ እዚ ምስጋራት እዚ ምትዕፅጻፍ ውጥን ሓድሓድ ግዜ እውን መስዋዕቲ ይሓትት እዩ ማለት እዩ ኣብ መወዳእታ ከም ድምፂ ብከላ ትራፊክ ወይ እውን ጭቕጭቕ ናይ ህዝቢ ዝኣመሰሉ ከባቢያዊ ረቑሒታት ደረጃ ፀቕጢ ከወስኹ ይኽእሉ እዮም እዚ ካብ ከባቢና ዝመፅእ ረቂቕን ቀጻልን ረበሻ ምስ ግዜ ንኣእምሮውን ኣካላውን ጥዕናና ይፀልዎ እዩ ከም ቀዳማይ ትሕዝቶ ነጥብና ክንጠቕሶ ዝፀናሕና ጠንቂ ወይ ከዓ ምንጪ ናይ ፀቕጢ ክኾኑ ዝኽእሉ ነገራት እዮም ከም ካልኣይ ነጥቢ ኣልዒልና ንዛረበላ ድማ ፅልዋ ፀቕጢ ኣብ ኣካላትናን ኣእምሮናን እንታይ ክኸውን ይኽእል ፀቕጢ ብስምዒት ንዝስማዓና ስምዒት ጥራይ ኣይኮነን ፀልዎ እንታይ ደኣ ንኣካላዊ ጥዕናና እውን ይፀልዎ እዩ ውጥረት ምዝህልወና ኣካላትና ከም ኮርቲሶልን ኣድሬናሊንን ዝኣመሰሉ ሃርሞናት ይለቀቕ እዩ እዞም ሃርሞናት እዚኦም ድማ ንኣካላትና ንምግጣም ማለት ንምባስ ወይ ከዓ ንምህዳም የዳልዎ ከምኡውን ህርመት ልብን ፀቕጢ ደምን የወስኹ ከምኡውን ንኣካላትና ንቁልጡፍ ውሳነ የነቓቕሕዎ ወይ ከዓኒ የትግህዎ እዚ ኩነት እዚ ንሓፂር ግዜ ምዝኸውን ንቡሩን ኖርማልን እዩ እዚ ኩነታት እዚ ንነዊሕ ዝፀንሕን ተደጋጋሚ ዝረአን እንተኾይኑ ግን ሕዱር ፀቕጢ ኮይኑ ንኣካላትና ኣዝዩ ጎዳኢ ይኸውን እዚ ሕዱር ፀቕጢ ኣቕሊልካ ዝረአ ኣይኮነን ሳዕቤኑ ኣዝዩ ብዙሕ እዩ ንኣብነት ከም ልዑል ፀቕጢ ደም ምውሳኽ ሓደቓ ወቕዕ ልብን ካልእ ናይ ልብን ስርዓተ ደምን ዝኣመሰሉ ፀገማት ከስዕብ ይኽእል ከምኡውን ኣብ ስርዓተ ምሕቃቕ ምግቢ ፀገም ይፈጥር ከም ቁጥዕ መዓናጡን ምጉዳሽ ወሃትን ዝኣመሰሉ ፀገማት ይኸትል ንድቃስ ስለ ዝዕንቅፍ እውን
ኣብ ግዜ መዓልቲ ድኻም ከነተኩር ከም ዘይንኽእል ንገብረና ምስ ግዜ ድማ ናይ ምክልኻል ዓቕምና የዳኽሞን ንረኽስን ሕማምን ድማ ዝያዳ ተቐላዕቲ ይገብረናን ጸቕጢ ኣብ ጽኺት ሓጽረ ንኣእምሮናን ስምዒትና እውን ናብ ጭንቀት ቁጥዐ ከምኡ እውን ከነተኩር ከም ዘይንኽእል እውን ክገብረና ክእል እዩ ምስ ጸቕጢ ዝነብሩ ሰባት መብዛሕትኡ ግዜ እቲ ዝገብርዎ ንጥፈታት ልዕሊ ዓቕሞም ወይ ከዓ ኣዝዮም ቢዚ ከም ዝኾኑ እዩ ዝስምዖም ብዘይካዚ ኣብ ውሳነ ምርሳዕ ከምኡን ተስፋ ምቑራጽ ዘሎ ነገራት ጉዳይ እዩ ዝኾኖም ኣብዚ መጽእ ቪድዮና ድማ ከመይ ጌርና ካብ ጸቕጢ ክንከላኸል ወይ ከዓ ክንቅንሳ ንኽእል ከምኡን ምስ ጸቕጢ ዝተኣሳሰሩ ሕማማትን ዝብሉ ገለ ነጥብታት ዝተረፉ ክንጠቅስ ኢና ክሳብ ሽዑ ሰናይ ጸንሒት ናይ ሎሚ ቪድዮ ትሕዝቶና ነዚ ይመስል ነይሩ ኣብ ሃናፂ ሓሳብ ቲቪ መጺኹም ስለ ዝተኸታተልኩም እናመስገንና እዛ ቪድዮ ጠቃሚት ኮይና እንተረኺብኩማ ላይክ ሃብዋ ንፈተውትኹምን ቤተሰብኩምን ንኽበጽሖም ሼር ብምግባር ንዝያዳ ትሕዝቶ ሳብስክራይብ ኣይትረስዑ ኢኹም ኣብ ቀጻሊ ቪድዮ ክሳብ ንረኸብ ከዓ ሰሰናይ ንዓኹም